ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዚ ቻነል እዚ ከም ወትሩ ኣተሓሳስባና፣ ኣካይዳና፣ ቁጠባና፣ መነባብሮና፣ ደረጃ ሓጎስና፣ ሓዳርና ኩሉ ዝተስተኻኸለን ዝበለጸን ንክኸውን ኣድላዩ ዝበልክዎ ዝተፈላለየ ሓበሬታን ፍልጠትን ናባኹም ዝቕርበሉ እዩ። ኦፍ ኮርስ፣ ኩሉ እቲ ዝቕርቦ ንነፍሲ ወከፍ ሰብ ኣብ ነፍሲ ወከፍ ነጥቢ ናይ ህይወቱ የድልዮን ይጠቕሞን ማለት ኣይኮነን። ብሓጺሩ ግን ብዙሕ ዓይነት ሰብ ስለ ዝከታተሎ ንዓኻ ወይ ንዓኺ ኣብቲ ንዓኻ ክጥዕመካ ዝኽእል ግዜ ከገልግለካ ዝኽእል ሓበሬታ ውሰድ ንምባል እየ ዝቕርቦ ማለት እዩ። ስለዚ ቀንዲ ዓንዲ ሕቖ ናይዚ ቻነል እዚ ወይ ድማ ቀንዲ መልእኽቲ ወይ ከዓ ዕላማ ናተይ ሕብረተሰብና ብፍላይ ኣብቲ ኣነ ዝያዳ ዝፈልጦን ዝርዳኣንን ኣብ ዓውዲ ናይ ቁጠባ ንቕድሚት ክስጉም እየ ዝደሊ። እንታይ ማለት እዩ እዚ? መብዛሕትኡ ሰብ ካብ ካልእ ዓዲ ክንመጽእ ከለና፣ ካብ ዓድና ክንመጽእ ከለና ንደረጃ ምዕባለ ናይ ኤውሮጳ ወይ ናይ ኣሜሪካ ወይ ናይ ስልጡን ዓለም ምሉእ ብምሉእ ክርዳኣና ኣይክእልን እዩ። ስለዚ እንታይ እየ ዝብል ዘለኹ? ኣነ ኣብቲ ኣነ ዝተምሃርኩሉን ዝዓበኹሉን ዓውዲ ነቶም ከማይ ዕድል ክትረኽቡ ዘይከኣልኩም ኣብ ናተይ ደረጃ ከብጽሓኩም ድሕሪ ክኢለ፣ በቲ ናትኩም ድሕሪ ወሲኽኩምሉ ጽቡቕ ክትከዱ ትኽእሉ ኢኹም፣ ዕዉታት ክትኮኑ ትኽእሉ ኢኹም። ሓደ ካብቲ ብዝያዳ ብተደጋጋሚ እውን ንኹልኹም ሞቲቬት ክገብረኩም ክትበራበሩን ክትጥቀሙሉን እሞ ብኡ ጌርኩም ድማ ናብ ዝለዓለ ደረጃ ክትከድዎ ዝደሊ በቲ ዝቐለለ መንገዲ ክሪኦ ከለኹ ወይ ከዓ ቀሊል ዘይኮነ ግን ሓንሳብ እንድሕር ሒዝካዮ ግን ብዝቐለለ ክትዓብየሉ ትኽእል ተሎ ገንዘብካ ናትካ ኣገልጋሊ ምግባር እዩ። ገንዘብ እንታይ ይብሉ? ዝህክዮን ኮፍ ዘብሎን ኣይፈቱን እዩ። እንታይ ማለት እዩ? ባንክታት ገንዘብካ ከተቐምጦ ከለኻ ገንዘብ ትህኪት ከም ዘይፈቱን ከም ዘይደልን ስለ ዝፈልጡ ንካልኦት ክሰርሑሉ ዝኽእሉ ሰባት ይህብዎም። ብኦም ገይሮም ድማ ዓቢ ዕቤት ይገብሩ። ንዓኻ ከ እንታይ ይህቡኻ? ናቲንግ፣ ዚሮ። ምኽንያቱ ክትህቦም ንሶም ስምምዕ ስለ ዘይብልካ። ገንዘብ ኣቐምጠለይ፣ ልክዕ ከምዚ ኣብ ገለ ክፋላት ናይ ኣፍሪቃ ከለና ገንዘበይ ኣቐምጠለይ ኢልካ ንበዓል ድኳን ትህቦ። እቲ በዓል ድኳን ኣብ ካሳ ኣይኮነን ዘቐምጦ እቲ ገንዘብ፣ ብገንዘብካ ገይሩ ንብረት ገይሩ ንዓኻ ይሸጠልካ። ንዓኻ ክትመጽእ ከለኻ 20 ሰብ ተቐሚጦምሉ ኣለዉ፣ ናይ ሰለስተ ሰብ ክሕዝ ይኽእል እዩ። ካብዞም 20 ሰብ ኩሎም ብሓደ ሃበና እንተኢሎሞ የብለይን ክብሎም። ሓደ ሰብ ተኢልዎ ግን ኣቐሚጡ ካብኡ ክህቦ ይኽእል። እንታይ ማለት እዩ እዚ? ባንኪ ልክዕ ከምኡ እዮም ዝገብሩ። ገንዘብካ ንዓኻ ከገልግል ዝግብኦ ሰኣን ፍላጥካ ኣብኡ ጌርካዮ ንሳቶም ይጥቀሙሉ። ኣነ ድማ እንታይ ይብል ኣለኹ? ካብዚ ገንዘብኩም ንእሽተይ ክፋል ኣብቲ ጌም ናይ ባንክታት ኣቲና ልክዕ ከምኣቶም ገንዘብና ንዕኦም ዘይኮነ ንዓና ከም ዘገልግል ክንገብር ይከኣል እዩ ጥራይ ዘይኮነ ኣነ ንብዙሓት ሰባት ሓጊዘን ይሕግዝን ኣለኹ። ሎሚ ንሪኦ ድማ ቀሊል ኣብነት ናቱ እዩ። ሓደ ካብቶም ተምሃሮ ናተይ ብዙሕ ግዜ ናትካ ተርእየና ኣለኻ ግን ናይ ካልኦት ካርእየና ዝብል ፊድባክ ስለ ዝመፀኒ እምበኣር እንታይ ኢለ ኣለኹ? ገለ ገለ ካብቲ ቀሊል ኣይኮነን እቲ ቪድዮታት ንክትረኽቦ፣ ግን ናይ ሓደ ሰብ ፖርትፎሊዮ ክንርኢ ኢና ሎሚ። ኣብቲ ዓሚ ኣብ 2020፣ 2020 ኣብቲ ግዜ ኮሮና እዩ ኣካውንት ከፊቱ። እቲ ፖርትፎሊዮ ናቱ ድማ ምስቲ ሽዑ ዝነበረ ሪስክ ኣዛኒቐ ከፊተሉ። ምስ ግዜ ድማ ከመይ ማዕቢሉ ክንሪኦ ኢና። እዚ ድማ ንጃህራ ወይ ንትዕቢት ዘይኮነ ንእሽተይ ስጉምቲ ወሲድና እንተተበጊስና እዚ ሪዛልት እዚ ብቐሊሉ ንኹልና ክኾነናን ክንበጽሖ ንኽእልን ምዃኑ ንኽንፈልጥ ኢለ እየ። ስለዚ ከየናዋሕኩ ቀጥታ ስክሪን ናተይ ሼር ገይረ ነቲ ትሕዝቶ ከርእየኩም እየ። ክሳብ መወዳእታ ተኸታተልዎ። ኣገዳሲ መልእኽቲ ነቲ ገንዘብ ምርኣይ ጥራይ ዘይኮነስ ዝያዳ ኣብቲ ፖርትፎሊዮ እውን ሓበሬታ ከብ ስለ ዝኾንኩ ሰናይ ናይ ትምህርቲ ግዜ ይግበረልና። Let's go there። እምበኣር ክንቅጽል ኢና። ከምቲ ዝበልኩኹም፣ እዚ ትሪእዎ ዘለኹም ሓደ ናይ ኢንቨስትመንት ፕላትፎርም እዩ። ፕላትፎርም ማለት ኩሉ ግዜ ከም ሓደ ሱፐርማርኬት ንውሰዶ። ሱፐርማርኬት ናቶም ንብረት ኣይኮኑን ዝሸጡልካ። ካብ ብዙሓት ኣፍረይቲ ኣምፂኦም እቲ ንብረት ነቲ ዓሚል ድማ ኣብኡ ምስ ረኸቡ ካብ ክልቲኦም ነቲ ገዛኢን ነቲ ሸያጥን ኣብ ሓደ ቦታ ኣራኺቦም ንእሽተይ መኽሰብ ይገብሩ ንዖም ማለት እዩ። ልክዕ ከምዚ ድማ ሓደ ፕላትፎርም ክንብል ከለና ብኣዝዩ ውሑድ ዋጋ ብሉፅ ኢንቨስትመንታት። ኣብ ባንክ ክትከይድ ከለካ ፀገም እንታይ እዩ? ባንክ ናቶም ፕሮዳክት እዮም ክሸጡልካ ዝደልዩ፣ ናቶም ኢንቨስትመንት ፕሮዳክትስ ማለት እዩ። እዚ ከዓ ኩሉ ግዜ ንዓኻን ንዕኦምን፣ እሱ ንዕኦም ዘገልግሎ እምበር ንዓኻ ዘዕብየካ ከይከውን ይኽእል እዩ። ኣብዚኦም ፕላትፎርም ክንገዝእ ከለና ግን ብፍላይ ንፈልጥ ተኮይንና ልክዕ ንዓና ዘገልግሉና ምስ ናትና ሪስክ ለቨል ንሕና ክንፃወሮ ንኽእል ዓይነት ሪስክ ኣወዳዲርና ምስቲ ደረጃ ዘለናዮ ደረጃ ዕድሜና፣ ደረጃ ቁጠባና፣ ኣታዊና፣ ደረጃ ናይ ኣብ ከምታይ ኩነታት ኣለና፣ ኣብ ክንዳይ ክሊ ዕድመ ኣለና፣ ከምኡ እውን ደረጃ ናይቲ ኢኮኖሚ ናበይ ገፁ ይኸይድ ኣሎ ኩሉ ኣመዛዚንካ ኢኻ ፖርትፎሊዮ ትገብር። ስለዚ ሓደ ካብኡ እዚ ፖርትፎሊዮ እዚ ገለ ካብቶም ተባዓት ተምሃሮ ናተይ ኣብ 2020 ኣብቲ ግዜ ኮሮና ፕሊስ ስቶክ ማርኬት ዝበለፀ ግዜ ሕጂ ምስ በልኩ ቃለይ ሰሚዑ ኣሚኑ ናብቲ ትምህርቲ ኣትዩ ኢንቨስት ዝገበረ ሰብ እዩ ነይሩ። ኦፍ ኮርስ ኣብቲ ግዜ እቲ ኣነ ዝገብሮን ንካልኦት ዝገብሮን ሓደ ኣይኮነን ነይሩ። ምክንያቱ ሪስክ ስለ ዝነበረ እቲ ግዜ ነቲ ሰባት ነቲ ሪስክ ናቱ ክቆፃፀር ዝኽእል ዓይነት ኣሰት ኣሎኬሽን ወይ ከዓ ፖርትፎሊዮ ዝገብረሎም ነይረ። ኣነ ናተይ ነፍሰይ ስለ ዝፈልጣ ማክሲማም ሪስክ ይወስድ ነይረ። ንካልኦት ሰባት ግን ምጥን ዝበለ ሪስክ። ዳትስ ዋይ እቲ ዕቤት እውን ምጥን ዝበለ ልክዕ ከም ናተይ እንተዘይኮነ ግን ፅቡቕ ዝኾነ ውፅኢት ግን ረኺቡ። ሶ ክሳብ ሕጂ ክሳብ እዛ ዕለት እዚኣ እታ ቪድዮ 15,000 ፓውንድ ናይ ዩኬ ፕላትፎርም እዚ 15,000 ፓውንድ ኢንቨስት ገይሩሉ ኣሎ እቲ ሰብ። ክንደይ ከ ውፅኢት ረኺቡ? 16.23 ፐርሰንት፣ 0.23 ፐርሰንት ወይ ድማ 2,529 ሪተርን ገይሩ ኣሎ። ኣዝዩ ፅቡቅ ሪተርን እዩ እዚ። 16 ፐርሰንት ካብቲ ኣቨሬጅ ናይ ስቶክ ማርኬት ዳርጋ ዳብል ማለት እዩ እዚ። ዝያዳ ድማ ናይዚ ፖርትፎሊዮ እንድሕር ርኢና ኣብቲ መጀመርያ ዋላ ሓንቲ ኣይሰርሕን ነይሩ። ብሽሕ ምስ ጀመረ ዋላ ኣይሰርሕን ነይሩ። እምበሺ ከማን ይጎድል ነይሩ። እንታይ ግን ርድኢት ዘለዎ ሰብ ብቐሊሉ ብከምዚ ናይ ምንቅስቃስ ክጎድል ከም ዘይብሉ ደጋጊመ ገለ ካብቲ ዝምህሮ ትሕዝቶ እዩ። ስለዚ ልክዕ ከምቲ ቀስ ኢሉ ይኸይድ ነይሩ። ዋላ ሓንቲ ማይነስ ኔጋቲቭ 2,280 ወሪዱ ነይሩ ካብ 1,000። እዚ ሕጂ ፍልጠትን ርድኢትን እንተዘይብልካ ብቐሊሉ ንክትሃድምን ንክትከስርን ዘገድደካ ካልኣይ ግዜ ንከይትምለስ እውን ዝሃስየካ እዩ። ሶ ዝያዳ ዋላ ሓንቲ ለውጢ ከይረኸበ ክሳብ ክንደይ ከይዱ? ክሳብ እንታይ ክንብል ንኽእል ኢና? ክሳብ ወርሒ 6 ንርኢ ኣለና። ብዙሕ ዝረአ ለውጢ ይረኸበን ነይሩ። እንታይ ማለት እዩ እዚ? ሓያል ግዜ ክትፅበ ክትክእል ኣለካ። እቲ ማርኬት ኩሉ ግዜ ርድኢት ተዘይብልካ ኣብ ከምዚ ብቐሊሉ ክትጓዓዝ ኣይትኽእልን ኢኻ። ድሕሪኡ 2,700 ነይሩ። ኣብዚ ሓያለ ኢንቨስት ክገብር እቲ ፖርትፎሊዮ ናቱ ደሓን ዝኾነ ፖዚቲቭ ሪዛልት ከርኢ ጀሚሩ። ኣቦ ገይሩ እናቐፀለ እናቐፀለ ከም ትሪእዎ ዘለኹም ዝተፈላለየ ምልክታት እናርኣየ ማለት እዩ። እሱ እውን እናተብዐ ገንዘብ እናብዝሐ ከይዱ እቲ ዝያዳ ውፅኢት ናቱ ኣብዚ ሕጂ እዩ ዝመፅእ ዘሎ። ስለዚ ሕጂ እቲ ኢኮኖሚ እዚ ፖርትፎሊዮ እዚ ድሕሪ ዝተወሰነ ግዜ ኣብ ወርሒ ኣብዚ ዓመት እዚ ከባቢ ሪኣጃስት ሪባለንስ ገይረ ምስቲ ኩነታት ከም ዝቃነ ገይረ ዳትስ ዋይ ይቕልጥፍ ዘሎ። ኣብቲ ግዜ እቲ ምጥን ብዝበለ መንገዲ ይኸይድ ነይሩ፣ ድሓር ግን ከተብሎ ኣለዋ። ካልእ ድማ እዚ ፖርትፎሊዮ እዚ ዓቢ ክፋል ንእሽተይ ክፋል ናይ ቴክኖሎጂ እዩ ዘሎ፣ ከባቢ ለትስ ሰይ 20 ፐርሰንት እዩ ናይ ቴክኖሎጂ። ቴክኖሎጂ ካምፓኒ ድማ እቶም ኣብቲ 2020 እቲ ዝዓበየ ውፅኢት ዝገበሩ እዮም። ምክንያቱ ንኩሉ ሰብ መጢንካ እዚ ሕጂ ድሓር ምስ ኮነ ኢና ንብል ዘለና እምበር ኣብቲ መጀመርያ ዝኾነ ከጋጥም ስለ ዝኽእል ጥንቃቐ የድልዮ እዩ። እዚ ፖርትፎሊዮ እዚ ብሕጂ እዩ ፅቡቕ ክሰርሕ ዓቢ ትፅቢት ዝግበረሉ። ምክንያቱ ኣብ ካልኦት ኢንዳስትሪ ኣብ ካልኦት ሴክተርስ ዓቢ ክፋል ስለ ዘለዎ። ስለዚ እዚ ንባዕሉ ሓደ ዓቢ መርኣያ ክኸውን ዝኽእል እዩ። ምክንያቱ እቲ ፖርትፎሊዮ ናትካ ክሳብ ክንደይ ኣገዳስነት ከም ዘለዎ ምፍላጥ የድሊ። So ኣብዚ እንተሪና let's say በዚ እንተሪና ንኣብነት በቲ ሴክተር ተሪናዮ እቲ ፖርትፎሊዮ ሒዙ ተታሒዙ ዘሎ እቲ ሴክተር 17 ፐርሰንት ኣብ IT ኢንፎርሜሽን ቴክኖሎጂ፣ 15 ኣብ ፋይናንሻልስ፣ ኮንሱመር ዲስክሬሽነሪ፣ 11 ሄልት ኬር፣ 10.89 ኢንዳስትሪስ። እቲ ፅባቐ ናቱ ራይዎ። እቲ ፖርትፎሊዮ ካብ ኩሉ ዓይነት ሴክተርስ ናይቲ ኢኮኖሚ ካፕቸር ዝገብር እዩ። ከምዚ ዓይነት ፖርትፎሊዮ ክትሕዝ ከለኻ ተኣማሚንካ ንመፃኢ ክትርእዮ ትኽእል ኢኻ። ምክንያቱ ኣብ ሓደ ፅላት ወይ ኣብ ሓደ መንገዲ ኣይኮንካን ተተኩር ዘለኻ። ከምኡ እውን ኣብዚ ብጂኦግራፊ እውን ክትርኢ ትኽእል ኢኻ። ኮንቲነንት እንተሪኢኻ ዓቢ ክፋል ናይ ኣሜሪካ ክህልዎ ከሎ ናይ ኤሮጳ ኣለዎ፣ ናይ ኤስያ ኣለዎ፣ ኣውስትራልያ ኣለዎ፣ ኣደርስ ኣለዎ፣ ኣፍሪቃ እውን ኣለዎ። ስለዚ ንኩሉ ዓይነት ሴክተር እውን ዝትንክፍ ዓይነት ፖርትፎሊዮ እዩ። ስለዚ እቲ ትሕዞ ፖርትፎሊዮ እቲ ትሕዞ ኣሰት ኣሎኬሽን ኣመና ኣገዳሲ እዩ። ስለዚ እንታይ ዓይነት ኢንቨስትመንት ፕሮዳክትስ ኢኻ ትሕዝ ዘለኻ ምፍላጥ ኣገዳሲ እዩ። That's why ከምዚ ዓይነት ውፅኢት ንክትረክብ ፍልጠትን ርድኢትን መጀመርያ ኩሉ ነገር ክርዳእካ ክኽእል ኣለዎ። ድሕሪኡ ድማ ደረጃ ፍልጠትካ ኣመዚንካ ምስቲ ኩነታት ናይቲ ኢኮኖምን ምስ ክሊ ዕድመ ናትካን ኩሉ ኣመዛዚንካ ከዕውተካ ዝኽእል ፖርትፎሊዮ ትገብር ማለት እዩ። ስለዚ ኣብቲ ትምህርቲ ናተይ ኣብቲ ናይ ግሊ ትምህርቲ ናተይ ከም ትሪእዎ ዘለኹም ብዙሕ ከምዚ ምሂረ ኩሉ እቲ ዘድልየኩም ምሂረ ንዓኹም ዘድልየኩም ፖርትፎሊዮ እዚ ናብ ዩኬ ንዘለዎ ክኸውን ከሎ ንካልኦት ዘለዎ ካብ ካልእ ልክዕ ነዚ ዝመስል ፕላትፎርም መሪፅና ከኺደና ዝኽእል ኢንቨስትመንት ንኸፍት። ብኡ ጌርና ድማ ነቲ ቁጠባ ድሕሪ እዚ ኩሉ ነገር ምስ ባንክኻ ምስ ኩሉ ኮኔክት ጌርናዮ ናትካ ስራሕ ናትኪ ስራሕ ምቁፅፃር እምበር ትገብሮ የብልካ። ንስኻ ደቂስካ ከለኻ ገንዘብካ ይሰርሕ፣ ንስኻ ክትሰርሕ ከለኻ ገንዘብካ ይሰርሕ፣ ንስኻ ክትመሃር፣ ንስኻ ምስ ስድራኻ ሻሂ ክትሰቲ ከለኻ ገንዘብካ ይሰርሕ። እዚ ድማ እዩ እቲ ስማርት ወይ ኦፍ ላይፍ ዝበሃል። ኣብ ክንዲ ብጉልበትካን ብፃዕርኻን ጥራይ ትደልዮ ብርድኢት ብገለ ካልኦት መንገዲ ገንዘብ ክመፀልካ ዝኽእል መንገዲ ምግባር። እዚ ምስ ግዜ ናብ ዝለዓለ ደረጃ ክኸይድ ከም ዝኽእል ድማ ምፍላጥ የድሊ። ምክንያቱ ምናልባት ፕሮጀክሽንስ ኣብዚ የርእየና ኣሎ እምበር ፕሮጀክሽንስ እውን የርእየካ እዩ ምስ ግዜ ናበይ ክትበፅሕ ከም ትኽእል ንኸርእየካ እውን ብዙሕ ነገራት ኣለዎ። በቲ ኮይኑ በቲ ግን መጠን ክንደይ ሰሚዕኩሞ እዚ ቪድዮታት ናተይ ኣገዳሲ ኣይኮነን። ስጉምቲ እንተወሲድኩም ግን እዚ ውፅኢት እዚ ምስ ግዜ ሎሚ ንዓኹም ፅባሕ ንስድራኹም ኣብ ዝለዓለ ደረጃ ከብፅሕ ዝኽእል እዩ። ምፍላጥ ፅቡቕ እዩ። ፈሊጥካ ስጉምቲ ምውሳድ ግን እቲ ዝበለፀን እቲ ትደልዮ ነገር ክዘብፅሓካን እዩ። ብትምኒትካ ጥራይ ዝብፃሕ የለን፣ ብምንባብ ጥራይ ዝብፃሕ የለን። ክትከዶ ክትክእል ኣለካ፣ ክትበፅሖ ክትክእል ኣለካ፣ ኣክሽን ክትወስድ ክትክእል ኣለካ። ድሕሪኡ እቲ ውፅኢት ትረክብ። ኣክሽን ስለ ዝበልኩኹም ግን ስቕ ኢልካ ኣብ ዘርከብካዮ ክትዘልል ኣለካ ማለት ኣይኮነን። ንሱ እውን ጥንቃቐ ኣመና ዘድልዮ እዩ፣ ብዙሕ ግዜ ዘጋጥመኒ እዩ። ስለዚ እዚኣ እውን ሓንቲ ከምዚ ስሕት እናበልኩ ናይ ካልኦት ተረኺብና ማለት እዩ፣ ንክትቀድሖ እቲ ኣክሰስ ንክትረክብ ከቢድ ስለ ዝኾነ እምበር ብቐሊሉ ብዙሕ ክንገብር ንኽእል ኢና። ብዙሕ ኣብነታት እዩ ዘሎ። ኩሉ ዳርጋ ዝበዝሐ ምሳይ ተምሃረ ግዜ ዝወሰደ ዓመት 2 ዓመት ዝገበረ ውፅኢት ተመሳሳሊ ይረክብ እዩ ዘይቃልዓለም። ስለዚ ንኩልና ድማ ኣብነት ክኾነና ኢለ የምፅእዮ። ስለዚ እቶም ነዚ ክትወስዱ ትደልዩ እዛ ቪድዮ ላይክ ግበርዋ። በቲ ዌብሳይት ናተይ ኣቲኹም ክትረኽቡኒ ትኽእሉ፣ ምሉእ ሓበሬታ ክትወስዱ ትኽእሉ። ኩሉ ሓበሬታታት ኣብቲ ዌብሳይት ኣለኩም። ካልኦት ዝተምሃሩ ዝብልዎ እውን ረኣዩ፣ ካብኦም ፊድባክ ክትወስዱ ትኽእሉ ኢኹም እናበልኩ ነዛ ኣርእስቲ ኣብዚ ክውድእ እየ። ተፈቲኹማ ላይክ ሃብዋ፣ ናብ ካልኦት ክትሕግዝ እያ ዝበልኩማ ድማ ኣሰጋገርዋ። ኣብ ካልእ ኣርእስቲ ኣብ ሓፂር ግዜ ክሳብ ንራኸብ ድማ ደሓን ኩኑ እናበልኩ ይሰናበተኩም። ሰሰናዩ። ቻው።